ኤርትራውያን ብኹናት ንዝተጎድኡ ተጋሩ ናብ ክልል ትግራይ ንዝርከቡ ስደተኛታትን ንምሕጋዝ ዝጀመርዎ ተበግሶ ክልተ ኣጋሽ ዓዲምና ኣለና ዜና ከነቅድም ካብ ገብረ መድን ከምሲዩ ዜና ከስማዕኩም ጠመተ ኩሉ ናብ ሰሜን ኢትዮጵያ ኣብ ዝኾነሉ እዋን ኣብ ምብራቕ ወለጋ ልዕሊ 200 ዝኾኑ ንጹሃን ዜጋታት ብዕጡቓት መቕታሎም ዝገለጹ ኣባላት ፖለቲካን ሲቪክ ማሕበራትን መንግስቲ ሓለዋ ክገብረሎም ይግባእ ክብሉ ሓቲቶም ኣብ ዞባ ምብራቕ ወለጋ ወረዳ ከሪሙ ቅድሚ ሰሙን ዕጡቓት ብዘውረድዎ ሓደጋ ህፃናትን ደቂ ኣንስትዮን ዝርከብዎም ልዕሊ 231 ሰባት መማቶም እናት ዝተባሃለ ፓርቲ ገሊጹ ንባዕሎም ግንባር ናጽነት ኦሮሞን ናበሉ ዝጽውዑ መንግስቲ ድማ ሸኔ ዝብሎም ዕጡቓት ኣደንጊቶም ንጹሃን ሰባት መቕታሎም ወሃብ ቃል መንግስቲ ክልል ኦሮሚያ ጌታቸው ባልቻ ዝተዛረቡ ኮይኖም ቁጽሪ መወቲ ግን ኣይጠቐሱን ሓይልታት ጸጥታ ኦሮሚያ ኣብ ልዕሊቶም ዕጡቓት ስጉምቲ ይወስዱ ምህላዎም ኣቶ ጌታቸው ተዛሪቦም ንባዕሉ ሰራዊት ግንባር ናጽነት ኦሮሞ እናበለ ዝጽውዕ ጉጅለ ዕጡቕ ከምዚኦም ንዝበሉ ክስታት ክነጽቆም ምጽንሑ ዝፍለጥ እዩ ይብል ጸብጻብ እስክንድር ፍሬው ካብ አዲስ አበባ ናይ ኢትዮጵያ ሰብኣዊ መሰላት ኮሚሽን ኣብ ክልል ኣምሓራ ብዘተሓሳስብ ኩነታት ኣብ ምስፍሕፋሕ ምዝርከብ ናይ ትግራይ ግጭት ብዝተኣሳሰረ ምዝተፈጸመ መጥቃዕቲ ከቢድ ብረት ቅትለት ወራርን መምዝባልን ምርመራ ንምክያድ ናብ ክልል ኣምሓራ ዘጻሪ ጉጅለ ከም ዝልእኽ ኣፍሊጡ 13 ነሓሰ 2013 ዓ.ም ኣብ ዞባ ደቡብ ጎንደር ከተማ ደብረ ታቦር ብዕጡቓት ሕወሓት ከም ዝተፈጸመ ዝተዘረበሉ ዝበሎ ደብዳብ ከቢድ ብረት ሓደ ናይ ቤተሰብ ኣባላት ዝኾኑ ውዴ ዋሴ ሱባለው ድረስ አዲስ ዓለም ድረስ ሰርካለም ድረስን ናይ 4 ወርሒ ህፃን ኣመል ድረስን ከም ዝተቐትሉ ተረጋጊጹሎ ይብል እቲ መግለጺ እናሰፍሐን እናገደደን ዝርከብ ግጭት ኣብ ልዕሊ ሲቪላት ዝለዓለ ጉድኣትን ሰብኣዊ ቅልውላውን እናስዓበ እዩ ኢሉ እቲ ኮሚሽን ኣብቲ ግጭት ዝተሳተፉ ኩሎም ወገናት ሲቪል ዕላማ ከይገብሩ ዳግም ኣተሓሳሲቡሎ ሰበስልጣን ካሜሮን ኣብ መንጎ እንስሳት ብምርባሕ ዝናበሩን ገፈፍቲ ዓሳን ደማዊ ግጭት ድሕሪ መፍጣሩ ካብ ሰሜን ካሜሩን ዝሃደሙ ኣሽሓት ነበርቲ ናይ ገጠር ዓድታት ናብ ገዛውቶም ክምለሱ ይምሕፀኑ ኣለዉ እቶም ነበርቲ ናይ ሕርሻ ጸጋታቶምን ዝዓነወ ዓድታቶምን ድሕሪት ገዲፎም እዮም ናብ መላእ ዶባት ቻድ ሃዲሞም ዘለዉ ካሊእ ምስ ካሜሩን ዝተተሓሓዘ ዜና እውን ኣለና ሞኪ ኤድዊን ከንዚካ ካብ ያውንዴ ዝለኣኾ ጸብጻብ ተወልደ ገብርኤል ካቅርቦ እዩ ካሜሩን እቲ ኣብ መንጎ 4 እንስሳን ዓሳ ገፈፍትን ዝተለዓለ ግጭት ንነበርቲ ገጠራት ኣመዛቢሉ ግን እቶም ነበርቲ ብዝሓደሮም ሻቅሎት ንምምላስ ድልዋት ኣይኮኑን ኢላላ ኣመሓዳሪ እተን ናይ ገጠር ዓድታት ዝርከባሉ ዞባ ርሑቕ ሰሜን እቲ ሃገር ሚድያዋ ባካሪ እቶም ነበርቲ ጸጋታት ተፈጥሮ ማይ መን ይቆጻጸሮ ብዝብል ይዋግኡ ኣለዉ ኢሎም ንሶም ኩሎም ሲቪላት ክፈልጥዎ ዝግባእ ዓሳ ብምግፋፍ ዝናበሩ እንተኾኑውን ኣብ መንጎኦም ብሰንኪ ናይ ዓሳ መግፈፊ ከባቢታት ይራጸሙ ምዃኖም እዮም ዝገልጹ ዝሓለፈ ሰሙን ኣብ መንጎ ገፈፍቲ ዓሳ ዝኾኑ ማሕበረሰባት ማውሱጉምን 4 እንስሳ ዝኾኑ ቸውን ብምኽንያት ማይ ብዝተለዓለ ግጭት እንተወሓደ 11,000 ሲቪላት ምምዝባሎም ተገሊጹ ነይሩ ናይ ካሜሮን ፕሬዚደንት ፖል ቢያ ዝሓለፈ ሶኒ ብዛዕባ እዚ ቅልውላው ንምዝታይ ኣኼባ ኣካይዶም ኣለዉ ብሰንኪ ግጭት 43 ሰባት ከም ዝተቐተሉን ካልኦት ልዕሊ 100 ዝኾኑ ከም ዝቆሰሉን ከምኡውን 40 ናይ ገጠር ዓድታት ከም ዝነደዳን ኣብቲ ኣኼባ ተሓቢሩሎም መንግስቲ ናቶም ግዳያት ሓገዝ ከም ዝልእኹውን ባካሪ ሓቢሮም ኣለዉ እቶም ተመዛበልቲ ናብ መንበሪኦም ክምለሱ ንምትብባዕ ሰበስልጣን መንግስትን መራሕቲ ሃይማኖትን ባህላዊ መራሕትን ናብ ጫድ ከም ዝለኣኹ ካሜሩን ኣፍሊጣላ ካብ ካሜሩን ከይወፃና ምስ ጉጅለ ቦኮ ሓራም ዓስኪሮም ዝነበሩ ኣብ መዒት ካሜራውያን ዕጥቆም ኣውሪዶም ናብ ሰላማዊ ህይወቶም ይምለሱ ከም ዘለዉ ጸብጻብ ድምፂ ኣሜሪካ የመልክት ኣብቲ ንምጥያስን ዳግም ናብ ሰላማዊ መንገዲ ንምምላስን ዝዓለመ ማእከል ድሮ 1500 ኣባላት እቲ ዕጡቕ ጉጅለ ነበር ተመዝጊቦም ከም ዘለዉ ተፈሊጡሎም መንግስቲ ካሜሩን ኣባላት ቦኮ ሓራም ተመሊሶም ሰላማዊ ህይወቶም ክመርሑ መፀዋዕታ ክቕርብ ጸኒሑ እዩ መራሒ ዕጡቕ ጉጅለ ቦኮ ሓራም አቡበከር ሸኩ ከም ዝተቐተለ ሚኒስትር ሓበሬታን ባህልን ናይጀርያ ንድምፂ ኣሜሪካ ኣብ ዝሃቦ ቃለ መጠይቕ ሓቢሩ ነይሩ እዩ ታሊባን ንኣፍጋኒስታን ድሕሪ ቁፅጻሩ ሃዲሞም ንዝወፁ ኣፍጋኒስታውያን ዝፀዓነት ነፋሪት
لمعنت ربع أوغندا آتيا ጊዜያዊ መዕቆቢ ከም ዝወሃቦም ሰበስልጣን መንግስቲ ገሊጾም ኣለው። ሚኒስትሪ ወጻኢ ኡጋንዳ ከም ዝበሎ ደቂ ተባዕትዮ ደቂ ኣንስትዮን ቆልዑትን ዝርከብዎም 51 ኣፍጋኒስታናውያን ዝፀዓነት ቻርተር ነፋሪት ኣብ መዕረፎ ነፈርቲ ኢንቴቤ ዓሪፋላ። ሽዑ ንሽዑ ብኣውቶቡስ ናብ ሆቴል ተወሲዶም ኣለው። ሎማዓንቲ ተወሰኽቲ ኣፍጋኒስታውያን ከኣትዉ ትፅቢት ከም ዝግበር እቲ ሚኒስትሪ ገሊጹ ኣሎ። ኣብ ሓደጋ ዝወደቁ ኣፍጋኒስታናውያን ካልኦት ዜጋታትን ብግዜያዊ ክትዕቅቦም መንግስቲ ኣሜሪካ ብዘቕረበቶ ሕቶ ተተኣናግድ ከም ዘላ እቲ ሚኒስትሪ ወሲኹ ሓቢሩ። ጸብጻባት ሚድያ ከም ዝሓበርዎ ዩጋንዳ ኣስታት 2,000 ስደተኛታት ንምውሳድ ተሰማሚዓ ኣላ። ዩጋንዳ ኣብ ዓለም ዝዓበየ በዝሒ ስደተኛታት ትዕቁብ ዘላ ሃገር ኮይና ብመሰረት ሕቡራት መንግስታት ኣስታት 1.5 ሚልዮን ስደተኛታት ተተኣናግድ ዘላ ሃገር እያ። ክልተ ኣባላት ኮንግረስ ኣሜሪካ ቅድም ኢሉ ወግዓዊ ዘይኮነ ኣብ ዋና ከተማ ኣፍጋኒስታን ካቡል ትማሉ ሶሉስ ዑደት ፈጺሞም። እቲ መገሻ ይሳለጥ ዘሎ ናይ ሙፃእ መስርሕ ንምግምጋምን ፕሬዚዳንት ባይደን ሙፃእ ዝተረፉ ወታደራት ኣሜሪካ 31 ነሓሰ ክዛዘም ዘቐመጥዎ ናይ ግዜ ደረት ከናውሕዎ ጸቕጢ ንምሕዳርን እዩ ኢሎም ኣለው። ዴሞክራት ኣባል ኮንግረስ ሴት መወልተንን ሪፐብሊካዊ ኣባል ኮንግረስ ፒተር ሜጀርን ኣብ ዘብፅዎ ናይ ሓባር መግለጺ እቲ ዑደት ብምስጢር ከም ዝተፈጸመ ሓቢሮም ኣለው። እዚ ከምዚ ኢሉ እናሃለወ መሻርክቲ ዩናይትድ ስቴትስ ዝኾነ ሃገራት ኣሜሪካ ካብ ኣፍጋኒስታን ንምውፃእ ዘቐመጠቶ ናይ ግዜ ሰሌዳ ካብ ምስዓብ ካልእ መማረፂ ከም ዘይብለን ብምግላጽ ወታደራተን 31 ነሓሰ ከም ዘውፅኣ ይገልጽ ኣለዋ። ኩሉ ክወፅእ ዘለዎ ሰብ ክወፅእ ዝኽእል እንተኾይኑ ግን ስጋት ሓዲሩ ኣሎ። ብዙሓት ናይ ኔቶ መጣምርቲ ምስኦም ዝሰርሑን ክወፁ ዝደልዩን ኣፍጋኒስታውያን ሓዊሱ ዜጋታተን ካብ ማዕረፎ ነፈርቲ ካቡል የውፅኣ ኣለዋ። ኣብዚ ሕዚ ተረኛ ፕሬዚዳንት ብቁጠባ ዝማዕበለ ሃገራት ጉጅለ 7 ዝኾነት ብሪታንያ ብዛዕባ ትቅልውላው ንምዝታይ ትማል ሶሉስ ብቨርቹዋል ህጹጽ ኣኼባ ፀዊዓ ነይራ። መራሕቲ G7 ወይ ድማ ጉጅለ 7 ናይ 31 ነሓሰ ግዜ ገደብ ክናዋሕ ንፕሬዚዳንት ባይደን ምሕጽንታ እንተቕረቡውን ትማል ሶሉስ ብቴሌቪዥን ብቐጥታ ኣብ ዝተመሓላለፈ መደርኦም ዩናይትድ ስቴትስ ኣብ ዘቐመጠቶ ናይ ግዜ ገደብ ከም እትጸንዕ ሓቢሮም ኣለው። ቀልጢፍካ ምውፃእ ዝሓሸ እዩ ኢሎም ኣለው ፕሬዚዳንት ባይደን። ዜና ኣብዚ ይዛዘም። የቀኒያልና ገብረ እዚ ሬድዮ ድምፂ ኣሜሪካ እዩ። ናብ ድሕሪ ዜና ዝሰርዓናዮም ክንሰግር ንመዓልታት ብዝተኻየዱ ውግኣት ካብ ሕወሓት ነፃ ወፂኦም ንዝበሎም ከባብታትን ከተማታትን ዞባ ደቡብ ጎንደር ንምርግጋእ ይስራሕ ከም ዘሎ ዋና ኣመሓዳሪ እቲ ዞባ ኣቶ ቀለመወርቅ ምህረት የገሊፆም ይብል ዝመፀና ዜና። ሕወሓት ብወገኑ ብርክት ንዝበሉ ክፍለ ሰራዊታት ደምሲሰ ከም ዝበለ ትማሊ ብቪኦኤ ንዝተመሓላለፈ መግለፂ መልሲ ዝሃቡ ኣቐባሊ ቃል ሰራዊት ምክልኻል ድማ ናይ ሕሶት ሓበሬታ ምዝርጋሕ ሕወሓት ዝኽተሎ ናይ ውግእ ስልቲ እዩ ክብሉ ነፂጎሞ ይብል ኣስቴር ምስጋናው ካብ ባህር ዳር ዝለኣኸቶ ጸብጻብ ሳራ ፍስሓየ ክተቕርቦ እያ። ኣመሓዳሪ ዞባ ደቡብ ጎንደር ኣቶ ቀለመወርቅ ምህረቴ ከም ዝበልዎ ሕወሓት ሒዝዎም ዝነበሩ ዝተፈላለዩ ከባብታት ሕዚ ኣብ ትሕቲ ሓይልታት መንግስትን ክልል ኣምሓራን ይርከቡ ኢሎም። ካብ ዕጡቃት ሕወሓት ዝሞተ ሞይቱ ዝተማረኸ ተማሪኹ እቲ ዝተረፈ ድማ ካብቲ ከባቢ ተሳዒሩ ወፂኡ ኣሎ ኢሎም። እቲ ሓቂ እዚ እናሃለወ ሕወሓት ከም ዝተዓወተ ብምግላጽ ንህዝቢ ትግራይ የታልል ኣሎ ይብሉ። ብዙዋቸው የነበሩ የዋና የአስፋልት መስመር ተከትሎ የነበሩ ከተሞች ጋሳኝ፣ ክምር ድንጋይ ሒዞምዎም ዝነበሩ ንመስመር ዓፋር ተኸቲሎም ንኸተማታት ጋሳኝ፣ ክምር ድንጋይ፣ ሳሊጉ ብጉብን ንፋስ መውጫን ሙሉእ ብሙሉእ ካብ ጸላኢ ነፃ ወፂኦም ኣለው። ካብ ኢድ ጸላኢ ንምውፃእ ዳርጋ ሓደ መዓልቲ እዩ ወሲዱ። እዚ ዘርእዮ ድማ ጸላኢ ብዙሕ ነገር ፈቲኑ ኣይተሳኽዐሉን። ኣብዚ ክጸንሕ ከም ዘይኽእልን ዝተሃንጠዋ ደብረ ታቦር ከም ዘይረኽባን ክርዳእ ከሎ ተወቂዑ ዝወፀ ምዃኑ ዝተማረኹ ድማ ናብ ዝተወሰነሎም ቦታ ተወሲዶም ኣለው እዮም ዝበሉ። ሕወሓት ጽልእና ምስ መንግስቲ እናበለ ከደናግር እንተፈተነ እውን ኣብ ዝኣተወን ከተማታት ዝፍጽሞም ተግባራት ግን ሓቃዊ መንነቱ ዘርኢ እዩ ኢሎም ኣቶ ቀለመወርቅ።
አንድ የቀረው በመንግስት ተቋማት ላይ የቀረ ነገር የለም። ሆስፒታሎቹ ባዶ ናቸው። ሰብስቴሽኖቹ ተነቅለው ተወስደዋል። ሌሎች ሁሉም በመዳይ ትካላት መንግስት ዝተረፈ ነገር የለን። አቁሑት ጸላኢ ሰሪቆ ወሲድዎም እዩ። ባንክታት ኩሎም ትካላት ፋይናንስ ጸላኢ ዘሚትዎም እዩ። ሕድሕድ ገዛውቲ ውልቀ ሰባት እውን ተፈትሹ ተመዝቢሩ እዩ። ካብ ደቂ ኣንስትዮን ኣዋልድን ቀለበት ኢደንን መጋየፅታትንን ተወሲዶም እዮም። እዚ ኩሉ ብስነ ስርዓት ተሰኒዱ ኮሚቴ ተጣይሹ ንማሕበረሰብ ዓለምን ዝምልከቶም ኣካላትን ክርእይዎ ንምግባር ይስርሐሉ እዩ ዘሎ እዮም ዝበሉ። ሕወሓት ብቅድሚ ትማሊ ሰንበተ ኣብ ዘውፅኦ መግለፂ ሓይልታቱ ዓብዪ ዓወት ምሕፋሶም ገሊጹ ነይሩ። ካብ ነሓሰ 13 ስጋብ 15 ኣብ ግንባራት ስሪንቃን ጋሸናን ኣብ ዝተኻየደ ውግእ ሓይልታቱ ዝለዓለ ሰብኣዊ ኪሳራ ብምውራድ ከም ዝተዓወቱ ንባዕሎም ሓይልታት ምክልኻል ትግራይ ኢሎም ዝፅውዑ ገሊጾም ነይሮም። 6 ክፍለ ሰራዊት ሓይልታት ምክልኻል ሰራዊት ኢትዮጵያን 11,000 ፍሉይ ሓይልን ምልሻን ክልል ኣምሓራን 3,000 ወታደራት ሪፐብሊካን ጋርድን ከምኡውን ንሓደ ብርጌድ ኮማንዶ ኣብ ውሽጢ 3 መዓልታት ከም ዝደምሰሰ ገሊጹ እዩ። ሓላፊ ርክብ ህዝቢ ሰራዊት ምክልኻል ኢትዮጵያ ዝኾኑ ኮሎኔል ጌትነት ኣዳነ ግን ስዕረቱ ንምሽፋን ሕወሓት ዝጥቀመሉ ዝተለምደ ሕሶት እዩ ክብሉ ነጺጎሞ። እዚ አሸባሪ ቡድን የተለመደ ወሬ አለ። በተለይ እነሱ ደግሞ የበለጠ እዚ አሸባሪ ጉጅለ ዝብሎ ዝተለምደ ነገር ኣሎ። ብፍላይ ዘይተዓወቱ ክተርፉ ከለው ዝሓሰብዎ ነገር ከይተፈጸመ ክተርፍ ከሎ ከምዚ ዓይነት ነገር ካብ ምግባር እንድሕሪት ክብሉ ርኢና ይንፈልጥን። መንግስትና ውሳነ ቤናዊ ምቁራጽ ተጻብኦ ምስ ገበረ ይበጽሖም ዘሎ ነገር ይፈልጥዎ እዮም። ስለዝኾነ ነዚ ንምሽፋን ዝተፈላለዩ ፕሮፓጋንዳታት ምንዝሖም ኣይደንቕን። ከምቲ ንሳቶም ቀቲልናዮም ዝብልዎ በዝሒ ኣይኮነን ኢትዮጵያ ኣፍሪካውን ክህልዋ ይኽእልን ኣይውዳእን ኢሉና ዘሎ ናታቶም ሓሶት እዩ። ንሱ እውን ንሓንሳብን ንመወዳእታን ጠጠው ክብል እዩ። ነዘን ሒዝናየን ዝብልዎን ዘለውን ህዝቢ ተፈናቂሉለን ዘለዋን ከተማታት ሓዲአን እኳ ተዋጊኡ ኣይሓዘንን። ፕሮፓጋንዳኡ ብምንዛሕ ድሓር በኣካል መፁ ይኣቱ ናቱ ሕሶት መልሲ ንምሃብ እውን ዘሕፍር እዩ እዮም ዝበሉ። ናይ ሓሶት መረዳእታ ምዝርጋሕ ናይ ሕወሓት ናይ ውግእ ስልቲ ኢሎም እቶም ምውሃበ ቃል ሰራዊት ኢትዮጵያ يقنيلنا سارة كالأي ريبورت نا أمريكا كفل جنزب تريجري منستر قدات وطاقن أبلعو حلقة أستاف منستري مكلغال إرترا جنرال فيليبوس ولد يوهانس معقب كم زنبرو تقيسيو ثم معقب عنكس مالينسكي تبهي لوز صوح حق يونايتد ستيتس نخمرمر زحطتن ناي هابتي مدسكالن ناي منكس أسقربن زسعبنيو نموهانو إز أبلع الجنرال فيليبوس ولد يوهانس توسينو زول أجرا انتاي كاتتا وصيت كمس يخل مستي أبلع الحلافي هاقراوي دحنة إرترا برغادير جنرال أبرها كاسا قديمو بأوروبا حبرز توسن أجرا انتاي متأسسارن نوحن حصيرن سعبنات كلون يخل أبراهام تصفالقول نممر تاريخن تمرامار قدات أفريقان كمون أو كونس يونيفرسيتي بروفيسور عوت ولد ميكائيل مبرين كبوحاتي تولو بروفيسور عوت يغتصل እዚ ብመንግስቲ ኣሜሪካ ኣብ ልዕሊ ሓለቓ ኣስታፍ ሓይልታት ምክልኻል ኤርትራ ተነቢሩ ዘሎ እገዳ ብውሕዱ ብክልተ መንገዲ ክረአ ይኽእል ኮይኑ ይስማዓኒ። ቀዳማይ ከም መጠንቀቕታ ንኩሎም መራሕቲ ኤርትራ እንኮላይ ንጀነራል ፊሊጶስ ብዛዕባ ኣብ ትግራይ ዝተፈጸመ ገበናት ኩናትን ኣብ ልዕሊኦም ተገይሩ ዘሎ ክስታት ወይ allegations ንበሎ ክሳብ ኣብ ቅድሚ ሕጊ ዝረጋገጽ ንዕኡ ዝምልከት ከምኡውን ሰራዊት ኤርትራ ዳግም ይተኣታቶ ምህላው ኣብቲ ውግእ ሓድሕድ ኢትዮጵያ ንኽልቲኡ ዝትምልከት መጠንቀቕታ እዩ። ሽሕ እኳ ሙሉእ ብሙሉእ ዘይወፀ እንተነበረ ሰራዊት ኤርትራ ካብቲ ጉዳይ ካልኣይ ዝረኣየሉ መንገዲ ቁሩብ ናብ ብዙሕ እንትታት ዘመልክት እዩ። ንኣብነት ስለምንታይ ኣብ ልዕሊ ሰበስልጣን ኤርትራ ቀዲሙ ከምዛ ዓይነት ቀጻዒ ስጉምቲ ብሕቡራት መንግስታት ኣሜሪካ ተወሲዱ ማዕረ ሰራዊት ኤርትራን ኣዘዝቲ ሰራዊት ኤርትራን ሰራዊት ፌደራላዊ መንግስቲ ኢትዮጵያን ሰራዊት ኣምሓራ ምልሻ ፋኖ ገለ ዝበሃሉስ ማዕሪኦም እንዲኦም ተሳቲፎም ስለምንታይ ከንሳቶም ተመሳሳሊ እገዳ ዘይንበረሎም ኢልካ ንክትሓትት የገድደካ። ምናልባት ነፀብራቅ ቀዳምነታት ሕቡራት መንግስታት ኣሜሪካ ድዩ ብኻልእ ኣዘራርባ ንኤርትራ ከም ኢደቤዛ ጌርካ ንኢትዮጵያ መኒ መርሓብ ዘይገልስ ምድሓን ዶ ይኸውን ወይስ ዶክተር አብይ ንኤርትራ ሰራዊት ኤርትራ ከም ክቆጻጽሮም
ዘይክእል ወሰንቲ ተዋሳእቲ ናይቲ ኩናት ኢሉ ኣሕሊፉ ሂብዎም እዛ ናይ መወዳእታ ዝበልኩ እንተ ከም ትኽእሎ ዓባይ ዝገብራ ቅድሚ ሕጂ ኣብ ዝተፈላለየ ዕፁ ኣጋጣሚታት ንዝተፈላለዩ መራሕትን ዲፕሎማሰኛታትን ዓለም ቀዳማይ ሚኒስትር አብይ ንፕሬዚደንት ኢሳያስ ኣሕሊፉ ሂብዎ ጥራሕ ዘይኮነስ ናይቲ ዝካየድ ዝነበረ ኩናት ሰፍ ዘይብል ሓላፍነቱን ንዕኡ እዩ ዘሰክሞ ነይሩ ሕጂ ኸ ኣሕሊፉ ዶ ሂብዎም ይኸውን ኢልካ ክሕትተካ የገደካ ማለት እዩ ከም ሳዕቤናት ክንብል ከለና ቅጽበታዊ ዝኾነ ዓብ ሳዕቤናት ኣይረኣየንን በመጀመርያ ዝምስቲ ቅድሚ ሕጂ ኣውሮጳዊ ሕብረት ኣብ ልዕሊ ብሪጋዴር ጀነራል አብርሃ ካሳ ኣንቢርዎ ዝጸኒሐ ወይ ጸኒሑ ዘሎ እገዳታት ብዙሕ ዝፍለ ኣይኮነን ወነንቲ ኣዝዮም ዓበይቲ ትካላት ብሽሞም ኣዝዩ ብዙሕ ገንዘብ ብኣሜሪካን ዶላር ወይ ኣብ ባንክታት ናይ ኣሜሪካ ወይ እንተዘቐምጡ ወይ እውን ንሳቶም ብግሎም ዝውንንዎ ምስ ኣሜሪካውያን ትካላት ሰፊሕ ናይ ንግድን ናይ ካልእ ርክባትን ዘለዎም ነይሮም እንተዝኾኑ ምናልባት ብቁጠባዊ ረብሓ ክትንክፎም እዩ ኢልካ ክትዛረብ ትኽእል ኢኻ ካብኡ ሓሊፉ ግን እዚ ኣብ ልዕሊ እዞም ክልተ ጀነራላት ነቢሩ ዘሎ ዕቃበታት ወይ እገዳታት ሲምቦሊዝም እዩ ዘገድስ ልዕሊ እቲ ግብራዊ ሳዕቤናቱ يقنيالنا دكتور عوت إذ كم زي لكل منجست إرترا بمجد منستر قدات وصا أبيلو أبزهابو ملاش نتأجدا مسارات ألبون بصبوق منفس زي تبجسن كبل نتي أجدا بترينا قيفو أيو إذ تكتاتل وصل لهم كواشنطن دي سي زفنو راديو دمس أمريكا أيو مدب حزب مسزبي አጋይሽና ዶክተር ፍስሐ አለማየሁ ካብ ዓዲ እንግሊዝ ኤርትራዊ ሚካኤል ዓንዳይ ካብ ደቡብ አፍሪካ እዮም ዛዕባ ኣብ ትግራይ ንግዳት ኩናትን ንስደተኛታት ኤርትራውያን ምትእኻብ ገንዘብ ዝብል እዩ ሚካኤል በኣኻ ክጅምር ኣብዚ ቀረባ መዓልታት ኣብ ምትእኻብ ገንዘብን ሰብኣዊ ሓገዛትን ዘተኮረ ተበግሶታት ከም ትነጥፍ ሰሚዕ ኣለኹ ኣብ ትግራይ ዘለዉ ኤርትራውያን ስደተኛታትን ብትኩናት ዝተፈናቀሉ ናብ ፀገም ዘለዉ ንምሕጋዝ ዝብል እስኪ ብዛዕባኡ ንገረና ኦኬ ታንክ ዩ ብዛዕባ ኣብ ናይ ትግራይ ዝተጀመረ ኩነታት ወይ ድማ ህልቂት ሰብኣዊ ዝኾነ ህልቂት ካብ መጀመርያ ብሚድያ ንቃወሞ ጠኒሕና ኢና ካብኡ ብምቕፃል ድማ ፋይናንሳዊ ሓገዝ ክግበር ኣለዎ እቶም ዘኽትሞም ዘለዉ ህፃውንቲ ባዲሙ ዘሎ ገዛውቲ ኩሉ ረድኤት ክንገብር ኣለና ሓገዝ ክንገብር ኣለና ንሕና ንፍትሕን ንሰላምን ዝጎረባብትና ንቃለስ ሰባት ኢና ነዚ ክውን ንምግባር ኣብ ትግራይ ዝርከቡ ስደተኛታት ኤርትራውያን ብዙሕ ተበዲሎም ከም ዝኾይኖም ዝብል ክሓልፍ ስለ ዝፀንሐን ንሕና ድማ ብቐረባ ሞኒተር ክንገብሮ ድሕሪ ምጽናሕ ኣብ መንጎ ህዝቢ ትግራይን ህዝቢ ኤርትራን ዘሎ ናይ ሰላም ምንቕናቕ መሊሶም ጋብ ክፍሕሉ ዝደልዩ ሰባት ኣፎም ንምትሓዝ ነዚኦም ንክፈሽሉ እቲ ህዝብታት ድማ ካብቲ ዝነበሮ ንላዕሊ ብሰላም ብጉርብትና ንክነብር መደባት ብዙሕ መደባት ወፂኡ ኣሎ ካብዚ ናይ ለንቀነ ክረኣይ ዝቐነ ወይ ድማ ናይ ምውፃእ ገንዘብ ዝረኣኹሞ ሓደ እንታይ እዩ ነቶም ስደተኛታት ምስኦም ንነዊሕ ዓመታት ዓሰርተታት ዓመታት ዝነበሩ ዓድታት ኣብ ትግራይ ምስኦም ናይ ሰላምን ናይ ዕርቅን ናይ ፍቅርን መደብ ምዝንጋዕ ናይ ሓባር ምድላዋት ተገይሩሉ ከም ቀዳምነታት ካልእ መደባት እውን ኣለው ከይነገሩ ወይ ድማ ብቐጥታ ነቶም ዝተበደሉ ሰባት ዝሕግዙ ካብዚ ንሕና ኣብዚ ሜድያ ቀሪብና ንዛረቦ ንላዕሊ ዝሰርሑ ወገናትና እውን ኣለውና እዚ ይመስል እቲ የቕንያለይ ሚካኤል ዶክተር ፍስሐ ከምቲ ትፈልጦ ተሃሲኡ ተጎዲኡ ክልል ከም ክልል ብዙሕ ሰብ እውን ሓገዝ ተጸባያይ እዩ ኮይኑ ብመሰረት ሪፖርት ሕቡራት ሃገራት ኣስታት 5.2 ሚልዮን ህዝቢ እዩ ተጸባይ ረድኤት ኮይኑ
ብኣማይ ተሽሓት ዝቁፀር ህዝቢ ድማ ንሓደጋ ጥሜት ዘንጸላልወሉ ኩነታት እዩ ዘሎ ንመን ሓጊዝካ ንመን ክትገድፍ ኣጸጋሚ እዩ እሞ ንስኻውን ስለ ትፈልጦ ተበግሶ ሚካኤል ዝገለጾ ኣንፈት ኣብ ምትሓዝ እንታይ ክግበረሎ ከመይ ክቕፅለሎ ኩሉ እውን ዘዝከኣሎ ይገብረሎ እሞ ከመይ ክቕፅለሎ ትብል ይቕኒል ከምቲ ኩርሓው ሚካኤል ዝገለጾ ናይ ኣሕዋትና ንሓትና ኤርትራውያን ንህዝቢ ትግራይ ዝገብርዎ ዘለው ደገፋትን ሓገዝን ፃዕርን ኩሉ ላዕሊ ታሕትን ሕዚ ኩናት ስለዘጋጠመ ኣይኮነን ዋላ ቅድም ኢሎም እውን ኣንበጣ መፅኡ ተባሂለ ብዓድና ኩሉ ትግራዋይ ክረባረብ ኩሉ ንሳቶም እውን ተማገሮም ትግራይ ደንበጣ ክጥቃዕ የብሉን ወገናን ህዝብናን እዩ ዝብፅሓና ክንገብርና ኢሎም ብዙሓት ካብ ዝተፈላለየ ዓለም ዝሓገዙና ኣሕዋትና ንሓትና ኤርትራውያን ፀኒሖም እዮም ካብኡ ቀፂሉ ኮቪድ መፅኡ ብተመሳሳሊ ሓገዞምን ደገፎምን ንድሕሪት የብሉን ብኣውሩ ድማ ከምቲ ዝገለጾ እዚ ወራርዚ ዘብፅሐልና ዕንወትን ብርሰትን ኣዝዩ ዘቆጥዖም ኣዝዩ ዘሕዘኖም ኣብ ዝኾነ ይኹን ጉዳይ ክንፍለ ኣይግበአናን ዝሓደጋዚ ዝመከራዚ መከራና እዩ ሓደጋ ትግራይ እናንሪኦ ኣይኮናን ኢሎም ብዝተፈላለየ ምክንያታት ብዝተፈላለየ መደባት ሓገዞም እስካብ ሕዚ ይውሕዝ ኣሎ ክፍለ ከም ኣብነት ኣብ ለንደን ክጠቅስ እንደዳ ኮይነ ብዙሓት ብዝተፈላለየ ቤት ትምህርቲ ኣብ ስራሕ ኣብ ማሕበራዊ እንረኸቦም ዝነበርና ኣሕዋትና ኤርትራውያን ሕዚ ተወዲቦም ገሊኦም 100,000 ታርጌት ገይሮም በብጉጅለኦም ገሊኦም ዝተፈላለየ ኣማውንት ታርጌት እንዳገበሩ ሓገዞም ንቅድሚት ከይደሉ ቅድሚ 3 ሰሙን ዝኾነ ፌስቲቫል ነይሩና ዘደለናዮ ዝኾነ ግሩፕ ኤርትራውያን ነይሮም 3 መዓልቲ እውን ይትኸውን እንታ ዕድመ ዝበፅሐቶም በኣጋጣሚ ሌት በፂሓቶም ቀዳም ነይሩ ፕሮግራም ሮብዕ ወይ ሓሙስ ዝተነገሮም መፅኦም ኢሚድየትሊ ይፍዑ ከመይ ደኣ እዚ ነገር ከይሰማዕናዮ ዝግበር ነገር ክንገብር ነርና ኢሎም 5,000 ኢሚድየትሊ ከፊሎም ከይዶም ናይ 2 መዓልቲ ሓበሬታ እያ እዛ ሓበሬታ እዚኣ ስለዚ እቲ ሓገዝ ብሓቂ ኣብ ዝኾነ ይኹን ዓለም ዘሎ ትግራዋይ ኣክናውለጅ ክገብሮ ኣለዎ ብሓቂ ካብ ወገኑ ካብ ኣሕዋቱ ዝረኽቡ ዘሎ ደገፍ ብትክክል ከስተማቕሮን ክሕጎሰሉን ናይ ብሓቂ ከም ወገናዊነቱ ዝገልፀሉን ኣጋጣሚ ስለ ዝኾነ እዚ ክሕበነሉ ይግባእ ብጠቕላላ ከመይ ክቃነ ኣለዎ ከመይ ብቐፃሊ ዳይሬክሽን ክሕዘ ኣለዎ ዝብል ሕቶ ትክክለኛ ሕቶ እዩ ብሓቂ ኣብ ሰዓት እዚ ናይ ሓባር መፃኢ ከዓ ኣለና ናይ ህዝቢ እዚ መፃኢ ዕድልን መፃኢ ጠቕላላ ሂወቱን ሓንትን እያ ተስፋ ንገብር ኣብ ኩሉ ናይ ዓለም ክፋል ዘሎ ትግራዋይ ይኹን ኤርትራዊ ዝሓቂ እዚ ትክክለኛ ሓቂ እዩ ነሰሰርሊ ንሓደ መንግስቲ ወኪልካ ወይ ንሓደ ድርጅት ወኪልካ ዝግበር ዘይኮነ ነቲ ህዝቢ ከም ህዝቢ መፃኢ ዕድሉ እጩኡ ሓንቲ እያ ዝብል ሓቂ ከም ጭቡጥ ሓቂ ተቐቢልና ግባእ ተዋዲድካን ተናቢብካን ክስራሕ ከም ዘለዎ ንፅባሕ ዘይበሃል ሓቂ እዩ እሞ ካብ ሕሉፍ ተማሂርና መፃኢ ዳይሬክሽንና ባዕልትና ወነንቲ ኮይንና ክንሰርሐሉ ኣለና ኢልና ኣይዘኖ ኣነ ካብ ዝውለድ ከምዚ ዝኣምሰለ ልባዊ ዝኾነ ምቅርራብ ተፈጢሩ ብልቢ ሓልየት ዘለዎ ስራሕ ዝተጀመረሉ ኣጋጣሚ ኣይዝክር ሎሚ ግን ኣብ መዋእልና እዚ ተጀሚሩ ኣሎ ኣም ሹር እስካዕ መወዳእታ ምንም ኮንትራት ኣይኮነን መወዳእታ ናይ ህዝቢ ሰላምን ሓድነትን እስካዕ ዝረጋገጥ ካባና ዝድለ ኩሉ መስዋዕቲ ክንገብርና ኣለና ብሓባር ኮይና ንንቀሳቀሰልና እሞ ዝተበግሶ እዚ ኣብ ዝኾነ ይኹን ናይ ዓለም ክፋል ዘሎ ኤርትራ ይኹን ትግራዋይ ብኣወንታ ተቐቢሉ ክሰርሐሉ ኢና ተስፋ ንገብር ምናልባት ፍስሓ ብተወክል ተመሪቱ ይቕኒለይ ዶክተር ፍስሓ ሚካኤል ኣብዚ ተበግሶ ምትእኽኻብ ገንዘብ ኣብ ምንታይ ደረጃ ኣለኹም ትማል ምሸት ከምዚ ሓውና ዶክተር ፍስሓ ክብሎ ፀንሐ ኣብ ሓፂር ግዜ ብዙሕ መዋዕውዒ ከይተገበረ ተራኺብና ናይ ፋንድሬዚንግ ምሸት ኣካይድና ነርና ኣብቲ ምሸት እቲ ኣዝዮም ውፍያት ዝኾኑ ኤርትራውያን ክንሰምዕ ወፍያታቶም ክንቀበላ ምሲና ብሰንኪ ስራሕ እኳ ዋላ ሓንቲ ኣይደመርክዎን ብድሓቂ ንምዝራብ ኣብቲ ጎፋንድሚ ተኣኪቡ ከም ዝነበረ ግን 14,000 ፓውንድ ገፅሕ ነይሩ ማለ ምሸት ርግጠኛ ግን እፅፎ ክኸውን ተኽእሎ ከም ዘሎ ኣብ ሕጂ በቲ ዝነበሮ ናህሪ እንከዳ ቀፂሉ ጥርጥር የብለይን ብኣዝዩ ትራንስፓረንት ዝኾነ መንገዲ ይኸይድ ስለ ዘሎ ድማ እዩ ክሳብ ክንዚ ዕውት ክኸውን ክኢሉ ዘሎ በዛ ኣጋጣሚ ኩሎም ኤርትራውያን ዋላ እውን ተጋሩ ኣብ መስመር ዝሰምዑ ክህሉ ዝኽእሉ ነዚ ከምዚ ዓይነት መደባት ንድሕሪት ከይረኣዩ ክሳተፍዎ ድማ ይምሕፀን
ኣብ ጎፈንድሚ ኣለኹም ዲኹም ወይ ኣብቲ ጎፈንድሚ ዘሎ እንታይ ይብል ተርእሱ ኣቲና ክንሪኦ ስለ ንኽእል በዝሒ ናይቲ ገንዘብ ኦኬ ጎፈንድሚ /f after ሓደ f for fruit f ሓደ c for Charles ሓደ e for Eritrea ሓደ d for dog ኣምባ ኸለኻ ሚካኤል ትግራይ ትፈልጣ ዲኻ ወይ ሙሉእ ብሙሉእ እኳ ኣቴተ ዘይበልኩ ካብ ዓዲግራት ምዕራብ ወገን ክሳብ ዋዕላ ንህዲ ሑመራ ዘሎ ሓሊፈዮ ነይረ ሕራይ ኣብኡ እንተለኻ ሚካኤል ብዛዕባ እቲ ገንዘብና ንዘራረብ ፀኒሕና ከምቲ ትፈልጦ ርክብ የለን ምስ ትግራይ ከመይ ኢኹም ክትሰድዎ መን ይቅበለኩም ተሓታታይነት ግሉፅ ዝኾነ ኣሰራርሓ ክትብለን ሰሚዕካ ኣለኹሞ ክንደይ ከም ዝእከብ ዘሎ ጎፈንድሚ እዩ ባዕሉ እዩ ዝዛረብ እንተኾነ ከመይ ጌርኩም ኢኹም ክትሰድዎ መን ይቅበለኩም ብዛዕባኡ እስኪ ይወስኸልና ኣብ ባይታ ርክባት ኣሎና ንዕኡ እውን ግሉፅ ክገብሮ ኣይክእልን ነገር ግን ከም ዝበፅሕ ምስ ብዙሓት ተጋሩ ኣብ ስደት ዘለው ዋላ ቅድሚ እዚ ጎፈንድሚ ምግባርና እውን ዝተፈላለዩ ኤርትራውያን በብናቶም ተበግሶ ገንዘብ ከዋፅኡ ከለው ኣብ ዝተፈላለዩ ሃገር እስራኤል ስዊድን ለንደን ካልእ ውልቀ ሰባት ኣብ ዘለውዎ ኮንታክት እንዳገበርና ኢና ክንገብር ፀኒሕና ሕጂ እውን ብርግፅ ከምኡ ክግበር እዩ ኣብ ዲቴይል ግን ከኣቱ ኣይክእልን ንስደተኛታት እውን ታርጌት ዝገበረ እዩ ተበግሶኹም ብተመሳሳሊ ናብቶም ስደተኛታት ከመይ ጌርካ እዩ ክበፅሕ ዝኽእል ዝብል ሕቶ እውን ክቐርብ ይኽእል እዩ ከመይ ጌርኩም ክትረኽብዎም ኣብ ባይታ ሰብ ኣሎና ኣብቲ ማእኸል ስደተኛታት ብወገን ተጋሩ እውን ሰብ ኣለውና ንረኽቦም ክንገብሮ ኢና ምስሊ ብቪድዮ ዝተሰነየ ብመርትዖ ዝተሰነየ እንታይ ከም ዝገበርና ድማ ንዝሓፋሽ ኣብ ደገ ዘሎ ኣበርክትኡ ከይተሓለለ ዘወፍአ ንዕኡ እውን ከም ዝበፅሖ ክንገብር ኢና ማለት እዩ እንታይ ከም ዝገበርና ድሕሪ ምግባርና ዝግለፅ እዩ ቅድሚኡ እንድሕር ተዛሪብና ግን ፅቡቕ ኣይክመፅእን እዩ ዝብል ርእቶ እዩ ዘለና ሕራይ ዶክተር ፍትሳ እቲ ክመፅእ ዝኽእል ኤርትራውያን ከምዚ ዓይነት ተበግሶታት ይገብሩ ከምቲ ቅድም ኢልካ ዝተዛረብካዮ እውን ኣክኖሎጅ ክንገብ ወይ ከዓ ፍልጦ ክንህቦም ይግባእ ኢልካ ነርካ እሞ ቅድሚ ሎም እውን ኣጋይሽና ኮይኖም ዝቐረቡ ኣንጻር ኣንበጣ ኣብ ዝነበረ ወፍሪ ኣነ ክሳብ ዝዝክሮ ክሳብ $60,000 ታርጌት ገይሮም ይሰርሑ ከም ዝነበሩ ፈልጥ እየ ኣጋይሽና ኮይኖም እውን ቀሪቦም እዮም ከም ዝበልክዎ ክጠቕሶ ፈቲንካ ኢኻ እቲ ርክብ እቲ ሕውነታዊ ዝበልካ እዮ ከመይ ኢሉ እቲ ማሕበረሰብ ንማሕበረሰብ ትርክቡ ኣብ ምንታይ ኩነታት ኣሎ ጽቡቕ ሕዚ እቲ ርክብ ከይረሳዕኻ ን20 ዓመት ኣይወድየ ጓል ተኾኒኑ ዝፀንሐ ማሕበረሰብ እዩ ብክልቲኡ ሳይድ ዝደቶም ደቁ ከፍ ኢሉ ኣብ ሓዘንን ኣብ ቅሬታን ዝፀንሐ ማሕበረሰብ እዩ ዝኩሉ እናሃለወ ግን እቲ ህዝቢ ብርግፅ እዚ ናይ 8 ወርሒ 9 ወርሒ ዘብፅሖ ስምብራት ሓውካ ተቐቲሉ ሓፍትኻ ተዓሚካ ኣዴኻ ተደፊራ ኣቦኻ ተረሽኑ ትካላትካ ዓንዮም ትበሃል ከሎ ካብ ዓርተ ጀሚሩ ሪኣክት ዘይገብር ሰብ ምዉት ተዘይኮይኑ ህይወት ዘለዎ ስኢሉ ክሓልፎ ኢልካ ግምት ኣይትገብረሉን ኢኻ ኣይትፅበዮን ኢኻ ጠጠውታ ግን ክትሓስቦ ድማ ዘግድዘካ ነገር ኣሎ እዚ ከምዚ ተቐፂልና መወዳእታ ዘይክህልዎ እዩ ነገር እዚ እዚ ወራር እዚ ጥፍኣት እዚ ናይ ኩሎም ወራራትን ጥፍኣትን መልሲ ክኸውን ክኽእል ኣለዎ ስለዚ እዚ ዝፈጠሮ እዚ ዘፅንሖ ዝኾነ ሕራነ ዝኾነ ጓሂ ዝኾነ ፉል ሪዘርቬሽን የለን ኣይበሃልን ግን ድማ መብዛሕትኡ ሰብ ሪያላይዝ ዝገብሮ ነገር ኣሎ ክንቃለሶ ኣለና ሪቨርስ ክንገብሮ ኣለና ማለት ዘውዚኒ መከራ ሰላም ከምፅ ኣለዎ ረሃ ከምፅ ኣለዎ ንውር ሕውነት ከምፅ ናይ ኣቦታትና ዘፅንሑና ናይ ወለድና ይቕኒልና ጋይሽና ሚካኤል ዓንዳይን ዶክተር ፍስሓ ኣለማየሁን እዚ ሬድዮ ድምፂ ኣሜሪካ እዩ ጽባሕ ሓሙስ ክሳብ ንራኸብ ደሓን ሕደሩ